ገለ ነጥብታት ብዛዕባ ካልኣይ ኲናት ዓለም። ካልኣይ ኲናት ዓለም ኣብቲ ብሪጣንያን ፈረንሳን ኣብ ልዕሊ ጀርመን ኲናት ዝኣወጃሉ ዕለት ብ3 መስከረም 1939 እዩ ብወግዒ ተጀሚሩ። መበገሲኡ ብዙሕ ናይ ታሪኽ ሕልኽላኻት ዘለዎ ንዓለም መን ገዝአን ዓብለለን እኳ እንተነበረ፣ እቲ ግርጭትን ግጥምን ኣብ መንጎ ክልተ ተጻራሪ ፍልስፍናን ስርዓታትን እዩ ዝነበረ። በዚ መሰረት፣ እቲ ሓደ ወገን ኣብ ቀዳማይ ኲናት ዓለም ተዓዊቱ ኣቐዲሙ ንዘጥረዮ ሰፊሕ ዓለማዊ መግዛእታዊ ስርዓት ዓቂቡን ኣስፊሑን ዝነበረ፣ ብብሪጣንያን ፈረንሳን ዝቖመ፣ ጸኒሐን ግን ሕብረት ሶቭየትን ኣሜሪካን ዝተጸንበርኦ ደንበ ነበረ። ብስም ሓይልታት ኪዳን ከኣ ይፍለጥ። በቲ ካልኣይ ደንበ ድማ፣ በታ ኣብ ቀዳማይ ኲናት ዓለም ተሳዒራ ዘጥፍኣቶ መሬትን ክብርን ክትመልስ ዓጢቓ ዝነበረት ጀርመን ዝምራሕ ኮይኑ፣ ጃፓንን ኢጣልያን ሰብ ኪዳና ነበራ። ናይዚ መጸውዒ ስም እዚ ድማ ሓይልታት ኣክሲስ ነበረ። ንጀርመንን ጃፓንን ኢጣልያን ዘስመረን ብፋሽስትነት ወይ ናዚነት ዝፍለጥ ብሃገራውን ናይ ዘርእን ልዕልነት ዝኣምን፣ ኣብኡ ዝተመርኮሰ ቅሉዕ ናይ ምስፍሕፋሕ ዕላማ ከኣ ዝነበሮ ፍልስፍና እዩ ነይሩ። ኣብ ልዕሊ ኩሉ እቲ ናይ ታሪኽን ፍልስፍናን ምኽንያታት፣ ናይቲ እዋን ሓያላት ዓለም ብሪጣንያን ፈረንሳን ዕንቅፋት ናይዚ ኣስፋሕፋሒ ሕልሚ ነበራ። ክልቲኤን ኣቐዲመን ዝሓዝኦ ሰፊሕ ግዝኣታት ኣብ ኣፍሪቃ፣ ኤስያን ኣብ ኩለን ውቅያኖሳትን ስለ ዝነበረን፣ ንሓድሽ ምስፍሕፋሕ ዕድል ዝህብ ኣይነበረን። ኣብቲ ብስም ስክራምብል ፎር ኣፍሪካ ወይ ምግዝዛዕ ወይ ምሽማው ንኣፍሪቃ ዝጽዋዕ፣ ኣፍሪቃ ከም ሕሩር ተጎዝያ ንምዕራባዊ መግዛእቲ ዝተመቕለትሉ ናይ መወዳእታ 19 ክፍለ ዘመን ኤውሮጳዊ ተግባር ብሪጣንያን ፈረንሳን እየን ጨጨምኡ ወሲደን። ጀርመንን ኢጣልያን ብብጽሒተን ኣይተሓጎሳን። ኢጣልያ ንኤርትራ፣ ኢጣልያውያን ሶማልያን ሊብያን ጥራይ ረኺባ። ጀርመን ድማ ንታንጋኒካ፣ ካሜሮን፣ ቶጎን ደቡባዊ ምዕራብ ኣፍሪቃን ወይ ናይ ሎሚ ናሚብያ ማለት እዩ ጥራይ ረኺባ። ብ1896 ኢጣልያ ንኢትዮጵያ እውን ክትገዝኣ ፈቲና ነይራ፣ ግን ብሓይልታት ሃጸይ ምነሊክ ኣብ ዓድዋ ስለ ዝተሳዕረት ኣይሰለጣን። ጀርመን ድማ ኣብ ቀዳማይ ኲናት ዓለም ብብሪጣንያ፣ ፈረንሳን ካልኦት ሰብ ኪዳናን ስለ ዝተሳዕረት፣ ኣብቲ ብ28 ሰነ 1919 ንኽትፍርሞ ዝተገደደት ውዑል ቫርሳይ፣ ነተን ዝርካበን ናይ ኣፍሪቃ ግዝኣታታ ኣረኪባተን ጥራይ ዘይኮነ፣ ንኻልእ ትቆጻጸሮ ዝነበረት ቦታታት ከሲራን ሃገራዊ ክብራ ተተንኪፉን ነይሩ እዩ። እዚ ተወሳኺ ምንጪ ቂምን ቅርሕንትን ኮና። ስለዚ፣ ካልኣይ ኲናት ዓለም ብ1939 ክጅመር እንከሎ፣ ሓደ ንኣፍሪቃ እውን ዝጸሉ ወይ ክሓቁፍ ዝኽእል ባእታ ነበሮ። ሽሕ እኳ ኣብ ናይ ኣክሲስ ኪዳን ዝተጠርነፋ እንተነበራ፣ ጃፓንን ኢጣልያን ቀልጢፈን ናብቲ ኲናት ኣይኣተዋን። ኣሜሪካን ሩስያን ኣብ ጎኒ ሓይልታት ኪዳን ዝሰለፋሉ ግዜ ገና ስለ ዝነበረ ከኣ፣ ካብ መስከረም 1939 ክሳብ ግንቦተ ሰነ 1940 እቲ ግጥም ኣብ ውሽጢ ኤውሮጳ ኣብ መንጎ ጀርመን ብሓደ ወገን፣ ብሪጣንያን ፈረንሳን ድማ በቲ ካልእ ጥራይ ተሓጺሩ ጸንሐ። ድሕሪ ናይ ቀዳማይ ኲናት ዓለም ስዕረታ፣ ጀርመን ብኣዝዩ ብርቱዕ ፖለቲካውን ቁጠባውን ቅልውላዋት ክትሓልፍ ምስ ጸንሐት፣ እቲ ንናይ ናዚ ወይ ሃገራዊ ማሕበርነት ምንቅስቓስ ዝመርሕ ዝነበረ ኣዶልፍ ሂትለር፣ ብ1933 ኣብ ስልጣን ደይቡ ነይሩ እዩ። እቲ ስልጣን ብህዝባዊ ምርጫ ኣይመጸን። ናይ ሂትለር ፖለቲካዊ ሰልፊ ብናይ ኣርያን ዓሌታዊ ልዕልነት ዝኣምኑን ብኡ ዝሰኸሩን ብሓውሲ ወተሃደራዊ ኣገባብ ከኣ ዝተወደበን ብዲስፕሊን ዝጸንዑ ኣባላት ዝቖመ ነበረ። እዚኣቶም ጀርመን ናይ ቀደም ስልጣናን ክብራን እትመልስ፣ ብኹሉ መዳያት ምስ እትኸትትን ነቶም ናይ ውሽጢ ይኹን ናይ ደገ ጸላእታ ምስ እትድምስስን ምዃኑ ብሰፊሑ ዝሰብኩን ብግብሪ እውን ናብኡ ዘምርሕ ስጉምትታት ዝወስዱን ነበሩ። ምረት ዘጥቅዖ ህዝቢ ጀርመን ከኣ ሰምዖም። በዚ ኣገባብ እዝን ብተጽዕኖን ተደጋጋሚ ናይ ዕልዋ ፈተነታትን፣ ከምኡ እውን ብሰንኪ እቲ ዝነበረ ፖለቲካውን ቁጠባውን ቅልውላውን፣ ናይ ስልጣን ሃጓፍ ስለ ዝተፈጥረ እዩ ሂትለር ድሉው ሓይሊ ኮይኑ ዝተክኦ። ካብታ ነዚ ሓይሊ እዚ ዝረኸበላ ህሞት ሂትለር ኣይደቀሰን። ሃገራዊ ክብሪ ጀርመን ዘምልስ ግብራውን ፕሮፓጋንዳውን ስርሓትን ምቅርራባትን ስለ ዝገበረ ድማ፣ ካልኣይ ኲናት ዓለም ክጅመርን በቲ ዝቖመሮ ኣጽዋር ውግእን ዝዓለሞ ገዚፍ ሰራዊትን ንመላእ ኣውሮጳ ከንቀጥቅጣን ሓደ ኾነ። ሃገራት ኣውሮጳ በብሓደ ወደቓ። ኣቐዲመን ኣውስትርያን ቸኮስሎቫክያን፣ ስዒበን ድማ ፖላንድ፣ ኖርወይ፣ ሆላንድን በልጅምን። ናይ ሂትለር ኤውሮጳዊ መጥቃዕቲ ነቲ ብዓለማዊ ሓይሊ ካልኣይቲ ብሪጣንያ ትቑጸር ዝነበረት ፈረንሳ እውን ኣይመሓራን። ናብ 10 ጉንበት 1940 ዘጉሐ ሓይልታት ውግእ ብሪጣንያን ፈረንሳን ኣብ ዘይሓሰብዎ ሰዓትን ኣንፈትን ጀርመን ንፈረንሳ ወረረታ። ብዘደንቕን በርቃውን ቅልጣፈ ድማ ኣብ ውሽጢ ኣስታት ሰለስተ ቅነ ምሉእ ብምሉእ ተቖጻጸረታ። ሓደ ኣብዚ ወራር እዚ ብሪጣንያን ፈረንሳን ዝተዓወታሉ፣ ንዝበዝሐ እቲ ኣብ ኣውሮጳ ዝነበረ ሰራዊተን ካብ ገማግም ፈረንሳን ዳንከርክ ካብ እትበሃል ወደብ እታ ሃገርን ናብ ደሴት ብሪጣንያ ከህድምኦ እሞ ንመጻኢ ግጥማት ዝኸውን ሓይሊ ክዕቅባ ምኽኣለን ጥራይ እዩ ነይሩ። በዚ መሰረት፣ 338,200 ወተሃደራት ክልቲኤን ሃገራት ካብ ከበባን ፍጹም ምድምሳስን ደሓኑ። እዚ ብምግዛፉ ዳርጋ መዳርግቲ ዘይርከቦ ናይ ምዝላቕ ስጉምቲ ብ4 ሰነ 1940 ተፈጸመ። ፈረንሳ ብጀርመን ተታሕዘት። ኣብታ ሃገር እውን ብስም ቪሺ ዝፍለጥ ብማርሻል ፔተን ዝተባህለ ፈረንሳዊ መኮነን ዝምራሕ ናይ ጀርመን ኩርኩር መንግስቲ ቆመ። ካብቶም ብ4 ሰነ 1940 ኣብ ብሪጣንያ ዝተዓቕቡ ኣማኢት ኣሽሓት ወተሃደራት ሓይልታት ኪዳን፣ እቶም 26,175 ፈረንሳውያን ስለ ዝነበሩ፣ ቃልሲ ፈረንሳውያን ኣንጻር ጀርመን ኣብ ትሕቲ መሪሕነት ጀነራል ሻርል ደጎል ካብ ግዳምን ኣብ ውሽጢ ድማ ብደባይ ኲናትን ቀጸለ። እዚ ኩሉ እናኾነ እንከሎ፣ ኢጣልያ ኣብቲ ውግእ ኢዳ ከየእተወት ጸንሐት። ናይ ኢጣልያ ፋሽስት መራሒ ቤነቶ ሞሶሊኒ ኣንፈት ውግእ ናበይ ገጹ ከም ዝዘውር ከየረጋገጸ ሃንደፍ ክብል ኣይደለየን። እዚ ኸኣ ንመኽሰቡ እዩ ነይሩ። ምኽንያቱ፣ ክልቲኦም ተጻረርቲ ወገናት ወገኖም ንኽሕዝ ወይ ብውሕዱ ኢዱ ክእክብ የቀባጥሩሉ ስለ ዝነበሩ። ካብቲ ምስኣቶምን ምስ ካልኦትን ዝኣተዎ ዝነበረ ኮንትራታትን ካልእ ዋኒናትን እምበኣር፣ ኢጣልያ ሓይላን ድሕነታን ጥራይ ዘይኮነ፣ ነቲ ውዒሉ ሓዲሩ ዘይተርፍ ኲናት ዝኸውን ብረትን ካልእ መጋበርያ ኩነትን ክትሃንጽ ዕድል ረኸበት። ፈረንሳ ምስ ወደቐት ግን፣ ሞሶሊኒ ጸግዒ ጀርመን ከም ዝሕዝ ዘየጠራጥር ኮነ። ኣብ ቀዳማይ ኲናት ዓለም፣ ኢጣልያን ብሪጣንያን ሰብ ኪዳን እየን ነይረን። ብ1935 ኢጣልያ ንኢትዮጵያ ምስ ወረረት ግን፣ ብሪጣንያ ኣትሪራ ስለ ዝተቓወመትን ቁጠባዊ እገዳ ንኽግበረላ ስለ ዝጎስጎሰትን፣ ሞሶሊኒ ንብሪጣንያ ተቐየማ። እዚ ዝተረድኦ ቸርችል፣ ብ16 ግንቦት 1940፣ ኢጣልያ ኣብ ጎኒ ጀርመን ኣንጻር ብሪጣንያ ኲናት ንኸይትእውጅ ዘማሕጽንን ዘጠንቅቕን መልእኽቲ ለኣኸሉ። ብ18 ግንቦት፣ ሞሶሊኒ ኣብ ዝለኣኾ መልሲ፣ ብ1935 ኢጣልያ ካብ ኣፍሪቃዊ ጸሓይ ንእሽቶ ቃጽዖ፣ ማለት ኢትዮጵያ፣ ክትረክብ ንዝወሰደቶ ተበግሶ ብሪጣንያ ከም ዝተቓወመትን ኣብ ልዕሊ ኢጣልያ እገዳ ከም ዝኣወጀትን ክርስታዕ ከም ዘይነበሮ ኣዘኻኸሮ። ቀጺሉ ድማ፣ ንምልኪ ሓይሊ ባሕሪ ብሪጣንያ ኣብ ማእከላይ ባሕሪ ከም ዘይቅበሎን ምስ ጀርመን ንዝነበሮ ኪዳን ኣብ ትሕቲ ዝኾነ ኩነት ከም ዘኽብሮን ሓበሮ። በዚ መሰረት ከኣ፣ ብ10 ሰነ 1940 ኢጣልያ ኣብ ልዕሊ ብሪጣንያ ኲናት ኣወጀት። ኤርትራ ኣብ ዓንኬል ኲናት ዓለም። ኢጣልያ ብ10 ሰነ 1940 ኲናት ምስ ኣወጀት፣ ካብ ጽባሒቱ ማለት ካብ 11 ሰነ ጀሚረን ነፈርቲ ብሪጣንያ ኣብ ልዕሊ ኣስመራ ከይተረፈ ክበራ ጀመራ። ንህዝቢ ኤርትራ ናጽነትን ራህዋን ዝማባጻዕ መንሹራት ኣዝነባ። ሓደ ካብቲ መንሹራት እቲ እዚ ዝስዕብ ትሕዝቶ ነበሮ። ወተሃደራት ኤርትራ ስምዑ፣ እዚ ጀጃዊ ኢጣልያዊ ጸላኢና ፈፍርያም መሬትኩም መንዚዑ ነቲ ዝተረፈ ምሕራስ ይኽልክለኩም። ከብትኹም ከይትራብሑ ኸኣ ይዕንቅፈኩም ኣሎ። ንመንእሰያትኩም ኣብ መወዳእታ ዘይብሉ ኲናት እናኣተወ የወድኦም ኣሎ። ኣብ ሶማልያ፣ ሊብያ፣ ኢትዮጵያ ጽዋእኩም ሞት ይኸውን ኣሎ። መሬትኩምን ሃብትኹምን ክብረትኩምን ግን ብኢጣልያውያን ይምንዛዕ። ሓደ ካልእ መንሹር ከኣ ከምዚ በለ፣ ኣብ ከረን ዘለኹም ኤርትራውያን ስምዑ፣ ንሕና መንግስቲ ብሪጣንያ ከም ሓርበኛታት ንሓርበኛታት ንዛረበኩም። ኢጣልያውያን ን50 ዓመት ገዚኦምኹም እዮም። ኩሉ ግዜ ግን ኣብ ቅድመ ግንባር ኲናት ምስ ኣሰለፉኹም እዮም። ንሃገርኩም ብኣደነቕቲ ጽርግያታት መሊኦማ ዘለዉ ድማ ናብ ህልቀትኩም ክትምርሹሎም እዮም። ዎ ኤርትራውያን፣ ናይ ገዛእ ርእስኹም ባንዴራ ይግብኣኩም እዩ። መኮንናት ክትኮኑ መሰልኩም እዩ። ካብቲ ብኢጣልያውያን ዝወሃበኩም ብዝበልጽ ኣጽዋር ክትዋግኡ መሰልኩም እዩ። ነዞም ተሳዒሮም ዘለዉ ኢጣልያውያን እንተራሕራሕኩሞም፣ ነዚ ኩሉ ክንፍጽመልኩም ንመባጻዕ። ህይወት ኤርትራውያን ክብረት ዝህልዎ ከምኡ ምስ እትገብሩ እዩ። ንህዝብኹም ብስም ሃገር ንኽተጸውዑ ድፈሩ። ጊላታት ኢጣልያውያን ምዃን ኣቋርጹ። ቦጦሎኒታት ክትእዝዙ፣ ታንክታት ክትዝውሩ፣ ነፈርቲ ክትመርሑ ኢኹም። እቶም ሽዑ ብኢጣልያ ዝተወረሩ ኣብ ብሪጣንያ ተዓቒቦም ዝነበሩ ንጉሰ ነገስት ኢትዮጵያ ሃጼ ሃይለ ስላሴ እውን ምስዚ ናይ እንግሊዝ ለኪሞም መንሹራቶም ክድርብዩ ተፈቕደሎም። ትሕዝቶ እቲ መንሹራት ንታሪኻዊ ሓድነት ኤርትራን ኢትዮጵያን፣ ንባህላውን ዓሌታውን ሃይማኖታውን ተመሳሳልነት ክልቲኡ ህዝብታት፣ ከምኡ እውን ንመሰል ኢትዮጵያዊ ሓርነት ህዝቢ ኤርትራን ዝጸቅጥን ዝሰብኽን ነበረ። ስለምንታይ ኣብ ብሪጣንያ ኣብ ጽባሕ ኣዋጅ ውግእ ኢጣልያ ንኤርትራ ክንድዚ ኣቕሊባትላ? ሽሕ እኳ ግዝእቲ ኢጣልያ እንተነበረት፣ ካብ ኣውሮጳ ኣዝያ ርሕቕቲ ክነሳኸ፣ ከመይ ኢላ እያ ኤርትራ ክንድቲ ቀልጢፉ በቲ ኲናት ክትጽሎ ዝኸኣለት? ነዚ ንምርዳእ፣ ኣብ ሰሜን ኣፍሪቃ ይኽሰት ንዝነበረ ኩነታት ምግላጽን ምግንዛብን የድሊ። ኣብ እዋን ካልኣይ ኲናት ዓለም፣ ካብ ሃገራት ሰሜን ኣፍሪቃ፣ ሞሮኮ፣ ኣልጀርያን ቱኒዝያን ግዝኣት ፈረንሳ፣ ሊብያ ግዝኣት ኢጣልያ፣ ግብጺ ድማ ነጻ እኳ እንተነበረት፣ ግዙፍ ወተሃደራዊ ሓይሊ ብሪጣንያ ካብ መሬታ ዘይወጸ ብምንባሩ፣ ኣብ ትሕቲ ጽልዋ ብሪጣንያ እያ ዝነበረት። ሞሶሊኒ ኣቐዲሙ እውን፣ ማለት ኣንጻር ብሪጣንያ ኲናት ቅድሚ ምእዋጁ ኣትሒዙ፣ ሓይልታቱን ኣጽዋር ውግኡን ኣብ ሊብያ ይኹምር ነይሩ እዩ። ቸርችል ከም ዝብሎ፣ ነቲ ናይ ጥንቲ ናይ ንግስነት ሮማ ግዝኣታት ብምምላስ፣ ንኢጣልያ ጎይታ ማእከላይ ባሕሪ ናይ ምግባር ሕልሚ ነይርዎ። ስለ ዝኾነ፣ ፈረንሳ ኣብቲ ኲናት ምስ ተሳዕረት እሞ፣ ካብተን ግዝኣታት ዝነበራ በዓል ቱኒዝያ ተቓውሞ ከም ዘየጋጥሞ ምስ ተገንዘበ፣ ነቲ ሕልሙ ግሁድ ንምግባር፣ ሙሶሊኒ ኣንፈቱ ናብ ግብጺ ጠውዩ ንኽወራ ቅሉዕ ምቅርራብ ገበረ። ንብሪጣንያ፣ ምትሓዝ ግብጺ ብኢጣልያ ናይ ሞትን ሕየትን ጉዳይ ምኾነ። ምኽንያቱ፣ ምስ ስዕረት ፈረንሳ፣ ብሪጣንያ ንበይና ኣንጻር ሓይልን መዓትን ጀርመን ደው ኢላ ስለ ዝነበረት፣ ብመንገዲ ቀይሕ ባሕሪ ዝነበራ ርክብ ምስ ህንድን ርሑቕ ምብራቕን፣ ከምኡ እውን ምስ ናይ ኣፍሪቃ ግዝኣታታ ምተቖርጸ። ብደቡብ ኣፍሪቃ ኮሊልካ ብህንዳዊ ውቅያኖስ ምኾነ እሞ፣ ክሳሩ እውን ምድንጓዩን ኣይምተኻእለን። ስለዚ፣ ብሪጣንያ ንግብጺ ምክልኻል፣ ማዕረ ምክልኻል ገዛእ ነፍሳ ብምርኣይ፣ ኣብኡ ኣንጻር ኢጣልያ ንምምካት መደብ ኣውጸአት። ኣብ ዝርዝር ምእታው ኣየድልየናን። ይኹን እምበር፣ ብዘይካ እቲ ኣብ ኤርትራን ኢትዮጵያን ሶማልን ዝነበረ ሓይሊ፣ ኢጣልያ ኣብ ሊብያ ጥራይ 215,000 ወተሃደራት ምስ ሙሉእ ናይ ፎኪስን ከቢድን ብረት ዕጥቆም ነበርዋ። ብኣንጻሩ፣ ቸርችል ከም ዝገለጾ፣ ኣብ ሰነ 1940 ብሪጣንያ 50,000 ሰራዊትን ምጡን ፎኪስን ከቢድን ብረትን ጥራይ ኣብዚ ቦታ እዚ ነበራ። ኣብ ዝቐጸለ ኣዋርሕ ይኾነኒ እዩ እትብሎ ሰራዊትን ኣጽዋርን ወሰኸት እሞ፣ ሰራዊት ኢጣልያ ኣብ ዘይሓሰቦን ዘይተቐረበሉን ዕለት፣ ማለት ብ8 ታሕሳስ 1940፣ ብሪጣንያ ኣብቲ ዶብ ግብጺ ጥሒሱ ዓሪዱሉ ዝነበረ ሲዲ ባራኒ ዝበሃል ገማግም ባሕሪ ኣጥቅዓቶ። ካብኡ ጀሚሩ ግስጋሰ ሰራዊት ብሪጣንያ ዓጋቲ ሰኣነ። ደድሕሪ እቲ ዝተበታተነን ዝሃድም ዝነበረን ሰራዊት ጣልያን ብምስዓብን ካብ ማእከላይ ባሕሪ ብድሕሪኡ ብምቁርራጽን ድማ ብሪጣንያ ውሽጢ ሊብያ ብምእታው ኣብ ውሽጢ ክልተ ወርሒ ዘይመልእ ግዜ ክሳብ ንበዓል ጦብሩቕ ሓዘት። ብሪጣንያ ኣብ ሊብያ ከም እትዕወት ግን ኣቐዲማ፣ ማለት ብ12 ታሕሳስ ንሲዲ ባራኒ ምስ ተቖጻጸረት እያ ኣረጋጊጻ። እዚ ምስ ኮነ፣ ብሪጣንያዊ ኣዛዚ ውግእ ማላእ ማእከላይ ምብራቕ ጀነራል ዌቨል ነቲ ኣብ ኲናት ሰሜን ኣፍሪቃ ድሕሪ ምቕናይ ኣዕሪፉ ዝነበረ ብህንዳውያን ዝቖመ ራብዓይ ክፍለ ሰራዊት ቀልጢፉ ንኤርትራ ንኽኸይድ ኣዘዘ። እዚ ዝኾነሉ ምኽንያት እቲ ድሮ ከባቢ ከሰላ ዝነበረ ጀነራል ዊልያም ፕላት ዝምራሕ ህንዳዊ ሓሙሻይ ክፍለ ሰራዊት ኣንጻር ኢጣልያዊ መግዛእቲ ኣብ ኤርትራ ውግእ ክኸፍት ይቀራረብ ስለ ዝነበረ እሞ ረዳት ስለ ዝተደልየ እዩ። ኲናት ኣብ ኤርትራ። ዘመተታት ኣቢሲንያ ዝብል ወግዓዊ ጸብጻባት መንግስቲ ብሪጣንያ ነቲ ኣብ ምብራቕ ኣፍሪቃ ዘካየደቶ ውግኣት ይገልጽ። እዚ ኤርትራ ከመይ ኢላ ነቲ ኣብ ሰሜን ኣፍሪቃን መላእ ማእከላይን ርሑቕን ምብራቕ ዝነበረ ውግኣት እተገድስ ሃገር ክትከውን ከም ዝኸኣለት የረድእ። ሞሶሊኒ ንኢትዮጵያ ብ1936 ወሪሩ ካብ ዝሕዛ ጀሚሩ ጥራይ ኣብ ኤርትራን ኢትዮጵያን ኢጣልያዊት ሶማልያን 300,000 ወታደራት፣ 400 በብዓይነቱ ከበድቲ ጽዋርን 200 ነፈርቲ ኲናትን ኣኪቡ ነበረ። እተን ነፈርቲ ካብ ኤርትራ እናተበገሳ ንዝኾነ ኣብ ሱዳን፣ ግብጺ ይኹን ማእከላይ ምብራቕ ዝነበረ ዒላማታት ብሪጣንያ ወቒዐን ክምለሳ ዝእግመን ኣይነበረን። ብምድሪ እውን እንተኾነ፣ ኢጣልያ ካብ ቃሮራ፣ ኦም ሓጀር፣ መተማ፣ ጁባን ኩምሩክን ተበጊሳ፣ ነቲ ኣብ ትሕቲ ግዝኣት እንግሊዝ ዝነበረ ሱዳን ካብ ምጥቃዕን ምቁጽጻርን ዝኽልክላ ኣይነበረን። ምኽንያቱ፣ ይብል እቲ ጸብጻብ፣ ካብ ምውዳእ 1940 ኣብ ሱዳን ዝነበረ ብሪጣንያዊ ሓለዋ ካርቱም 4500 ወታደራት ጥራይ ዝሓዘ ሰለስተ ቦጦሎንን ክንድኡ ዝኸውን ብሱዳናውያን ዝቖመ ሓይልታት ምክልኻል ሱዳንን ኩሉ ኩሉን ካብ 20 ዘይበዝሕ ነፈርቲ ኲናትን ጥራይ እዩ ዝነበረ። ሱዳን ብኢጣልያ እንተትተሓዝ፣ ብምሉኡ እቲ ብቐይሕ ባሕሪ ኣቢሉ ናብ ማእከላይን ርሑቕን ምብራቕ ዝሓልፍ ዝነበረ መስመር ሓይልታት ኪዳን ምተዓጽወ። ኣብ ልዕሊ እዚ፣ እቲ ንኻርቱም ምስ ብሪጣንያዊ ግዝኣታት ምዕራብ ኣፍሪቃ ዘራኽብ ናይ ምድሪ መስመር እውን ምተቖርጸ። እዚ ድማ ንግብጺ ብደቡብ ንመጥቃዕቲ መቓልዕ ጥራይ ዘይኮነ፣ ማእከላይ ምብራቕ ባዕሉ መከላኸሊ ምሰኣነ እሞ፣ ጉዕዞ ናይቲ ኲናት ንረብሓ ሓይልታት ኣክሲስ ምኾነ። ብሪጣንያ እምበኣር፣ ኢጣልያ ካብ ኤርትራ ፍሕት ንኸይትብል ክትከላኸል ነይርዋ። ነዚ ዝድርኽ ተወሳኺ ምኽንያታት እውን ነይሩ። ኢጣልያ ኣብ ሊብያ ምስ ተሳዕረት፣ ሓይልታት ብሪጣንያ ብ21 ጥሪ 1941 ንጦብሩቕ ሓዝዋ። ኩነታት ሰሜን ኣፍሪቃ ሓደገኛ ምንባሩ ዝተረድኦ ሂትለር፣ ነቲ ኣብ ትሪፖሊ ዓሪዱ ዝነበረ ተረፍ ሰራዊት ኢጣልያ ዝሕግዝ ጀርመናዊ ሓይሊ ኣኪቡ ንኽዋጋእ፣ ነቲ ውሩይ ጀርመናዊ ጀነራል ኤርዊን ሮሜል መዘዞ። ሮሜል፣ እንግሊዝ ከይተረፉ ዘድንቕዎ ዝፈርሕዎን ኣዛዚ ነበረ። መዝነቱ ካብ ዝቕበል ኣብ ውሽጢ ሰለስተ ወርሒ ዘይመልእ ግዜ፣ ማለት ብ31 መጋቢት 1941 ድማ፣ ነቲ ኣብ ልዕሊ ኢጣልያ ኣንጸባራቒ ዓወት ብምጉንጻፍ ፍናን ረኺቡ ዝነበረ ሰራዊት ብሪጣንያ ብምጽርራግ፣ ንባርድያ ዝተባህለት ኣብ ዶብ ሊብያን ግብጽን እትርከብ ስትራቴጂካዊት ቦታ ተቖጻጸረ። ሰራዊት እንግሊዝ ኣብ ጦብሩቕ ተቖሪጹ ተረፈ። ጸኒሑ ሮሜል ንጦብሩቕ ጥራይ ዘይኮነ ውሽጢ ግብጺ ኣትዩ ሰፊሕ መሬት እውን ተቖጻጸረ። እዚ ግን ኣብ ካልእ ታሪኽ ከእትወና እዩ። ብዓይኒ እቲ ውግእ ክረአ እንከሎ እምበኣር፣ ምብራቕ ኣፍሪቃ፣ ሰሜን ኣፍሪቃን ኣውሮጳን ዝተኣሳሰረ ነበረ። ናይ ሽዑ ተንተንቲ እውን ንምብራቕ ኣፍሪቃ ከም መበገስን እግርን፣ ንሰሜን ኣፍሪቃን ማእከላይ ምብራቕን ከም ከብዲ፣ ንኣውሮጳ ድማ ከም ርእሲ እዮም ዝዛረቡሉ ዝነበሩ። በዚ መሰረት፣ ኤርትራ መርገጺ ወይ መበገሲ ነይራ ማለት እዩ። ነፈርቲ ብሪጣንያ፣ ጽባሕ እቲ ኢጣልያ ኲናት ዝኣወጀትሉ ዕለት፣ መንሹራተን ኣብ ልዕሊ ኣስመራ ከዝንባ እምበኣር ዘገርም ኣይከውንን። ብሪጣንያ ደገፍ ህዝቢ ኤርትራ ትደሊ ስለ ዝነበረት። ካብዚ ሓሊፉ፣ ካብቲ ዝተባህለ ዕለት ጀሚሩ ከቢድ ደብዳብ ነፈርቲ ኣብ ኩሉ ኢጣልያ ትቆጻጸሮ መዕርፎ ነፈርቲ ተኻየደ። ከምኡ እውን ሜካናይዝድ ኣሃዱታት ብሪጣንያ ካብ ከሰላ እናተበገሰ ኣብ ልዕሊ ሰራዊት ኢጣልያ ጉድኣታት ኣውረደ። ይኹን እምበር፣ ብሪጣንያ ኣብቲ ከባቢ ዓበይቲ ዓወታት ዘጎናጽፍ ዓቕሚ ስለ ዘይነበራ፣ ሓይልታት ኢጣልያ ብ4 ሓምለ 1940 ካብ ኤርትራን ሰሜናዊ ምዕራብ ኢትዮጵያን ተበጊሰን ንኸሰላን ገላበትን ኣብ ትሕቲ ቁጽጽረን ከእትዋ እንከለዋ ክትከላኸል ኣይከኣለትን። ጸኒሓ ብ4 ነሓሰ ናይቲ ዓመት እቲ ኢጣልያ ንብሪጣንያዊት ሶማልያ እውን ድሕሪ ናይ ክልተ ቅነ ውግእ ሓዘታ። እዚ ዓወት እዚ ካብኡ ንደቡብ ናብ በዓል ኬንያን ኡጋንዳን ንምዝርጋሕ ዘኽእላ ስለ ዝነበረ ንሓይልታት ኪዳን ብፍላይ ድማ ንብሪጣንያ ኣዝዩ ኣስጋኢ ኩነታት ፈጠረ። ብሪጣንያ ነዚ ኩነታት እዚ ኢዳ ኣጣሚራ ክትርኢ ዘዋጽኣ ኣይነበረን። ስለዚ ኣብ ቀውዒ 1940 ሓሙሻይ ህንዳዊ ክፍለ ሰራዊት ዝመርሖን ብኻልኦት ናይ ደቡብ ኣፍሪቃ ብርጌዳት ከኣ ዝቖመን ሓይሊ ኣብ ካርቱም ኣከበት። ነቲ ኣቐዲምና ዝገለጽናዮ መጥቃዕቲ ኣብ ሰሜን ኣፍሪቃ እናካየደት ከላ ድማ ካብ ሰሜን ንኤርትራን ኢትዮጵያን ካብ በዓል ኬንያ ድማ ንብሪጣንያዊት ሶማልን ንደቡብ ኢትዮጵያን ንምጥቃዕ ትቀራረብ ነበረት። ብሸነኽ ሰሜን ዕላማኣ ብሰለስተ ሸነኽ ማለት ብገዳርፍ ሓሊፍካ ጋላበት ብምጥቃዕ መገዲ ኢትዮጵያ ምኽፋት፣ ንኸሰላ ካብ ኢጣልያ መንጢልካ ተሰነይን ሰብ ደራትን ሒዝካ ንኸረንን ኣስመራን ምምራሽ፣ ብፖርት ሱዳን ቃሩራ ተቋጻጺርካ ድማ ንቁብቁብ ንኸረንን ገማግም ገማግም ባሕርን ባጽዕን በዚ ድማ ንመላእ ኤርትራ ካብ ኢድ ኢጣልያ ምልቃቕ ነበረ። ኣብ ዶብ ኤርትራ ዝነበረ ሓይሊ ኢጣልያ ቀሊል ኣይነበረን። ኣብ ከሰላ ሰብ ደራትን ተሰነይን ጥራይ ሓሙሽተ ቦጦሎኒ ነበሮም። ካብዚ ንላዕሊ ኣብ ከሰላ ክልተ፣ ኣብ ኦም ሓጀር ድማ ሓደ ብኤርትራውያን ካልኣይ ከኣ ብኢጣልያውያን ዝቖመ ብርጌዳት ቀረበ። እቲ ናይ ኤርትራውያን ሎረንሲኒ ብዝበሃል መንእሰይ መራሒ ዝእዘዝ ኣብ ሶማል ክብ ዝበለ ቅያ ዘጥረየ ካልኣይ ብርጌድ ዝበሃል ነበረ። ኣብ መወዳእታ 1940 ኣብ ከባቢ ከሰላ መጠነኛ ውግኣት ተራእየ። ይኹን እምበር ክልቲኦም ተፋጠጥቲ ሓይልታት ወሳኒ ዓወት ኣይተጎናጸፉን። ሓይልታት ብሪጣንያ ግን ሱዳን ንኸይትጥቃዕ ዝከላኸል መጻንሒ ቦታን ሓይልን ክድልቡ ከኣሉ። ኣብ ከምዚ ዝኣመሰለ ኩነታት እያ ብሪጣንያ ነቲ ተገሊጹ ዘሎ ዓወታት ኣብ ሊብያ ዝጨበጠት። ከምቲ ዝተባህለ እውን ናይ ሊብያ ዓወቶም ከም ዝረጋገጽ ምስ ተኣማመኑ መራሕቲ ኲናት ብሪጣንያ ንራብዓይ ህንዳዊ ክፍለ ሰራዊት ከም ተወሳኺ ሓይሊ ንኤርትራ ወሰድዎ። ኣብ ከምዚ ዝመሰለ ኩነታት እያ ብሪጣንያ ነቲ ተገሊጹ ዘሎ ዓወታት ኣብ ሊብያ ዝጨበጠት። ከምዚ ዝተባህለ እውን ናይ ሊብያ ዓወቶም ከም ዝረጋገጽ ምስ ተኣማመኑ መራሕቲ ኲናት ብሪጣንያ ንራብዓይ ህንዳዊ ክፍለ ሰራዊት ከም ተወሳኺ ሓይሊ ንኤርትራ ሰደድዎ። ኣዛዚ እቲ ሰሜናዊ ግንባር ጀነራል ፕላት ናይ መጥቃዕቲ 0 ሰዓት ኣብ 18 ጥሪ ወሰና። መደቡ ንኸሰላ ድሕሪ ምሓዝ ሓይልታቱ ብክልተ ሸነኽ ማለት ብተሰነይ፣ ሃይኮታ፣ ባረንቱ፣ ንኣቑርደት ከምኡ እውን ብሰብ ደራት፣ ዋካይ፣ ኬሩ፣ ንኣቑርደት ከም ቀዳማይ መድረኽ መጥቃዕቲ ምስላጥ ነበረ። እቲ ንሓገዝ ዝመጸ ራብዓይ ብርጌድ ቁሩብ ስለ ዝተደናጎየ ፕላት ንመጥቃዕቱ ናብ ናይ 19 ጥሪ ኣመሓላሊፉ ንኸሰላ መረሸ። ውግእ ግን ኣይነበረን። ምኽንያቱ ሓይልታት ጣልያን ክልተ መዓልቲ ቀዲመን ማለት ብ17 ጥሪ ዕርድታተን ገዲፈን ካብ ከሰላ ስሒበን ጸንሓ።